ሓዞ፣ ሓዞ፣ ሓዞ። ሓዞ፣ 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 ሓዞ። ውሒዱ ዶ መሰልና ዝገሃሶ፣ ክብርታትና ብፍላጥ ዝደምሰሶ። ሓዞ፣ ሓዞ፣ ሓዞ። ውሒዱ ዶ ታሪኽና ዝበረዞ፣ ድሕሪ ሕጂ እሞ መን ከይምእዘዞ? ኣኺላታ ዕምሩ ሓዞ በል ሓዞ፣ ጸሊም ከበናቱ ሃየ ናዝዞ። እዚኣ እታ ናይ መጨረሽታ ናይ ሎማዓንቲ ዛዕባና እያ። እምበኣርከስ ካብ ትማሊ ኣትሒዙ ስጋብ ኣብዛ ሰዓት እዚኣ ኩሉ ዝነበረ ኣርእስትታትን ክትዓትን ልዝባትን ብኣዝዩ ደስ ዝብል ኩነታት ይኸይዱ ማለት እዩ። ናይ ብሓቂ ከዓ ኩሉ እቲ ተሳታፋይ ዘርኣዮ ተሳታፍነት፣ እቶም ነቲ ፕረዘንቴሽን ወይ ከዓ ነቲ ኣብቲ ቀሪቡ ዘሎ ኣርእስትታት ዝቐርብ ዝነበረ ብጣዕሚ ኣዝዩ መሃሪ ዝኾነ ነገራት ዘቕረቡ ብሽም ኩልና ክመስግኖም ይደሊ ማለት እዩ። እዚ ናይ ኤሪ ፕላትፎርም ፈጢርዎ ዘሎ ዕድላት፣ ኣብዚኣ ንእሽተይ ሓንቲ ደቂቕ፣ ክልተ ደቂቕ ክዛረብ፣ ኣምባሳደር ዓንደብርሃንሲ ናብዚ ቃልሲ ናይ ኤርትራውያን ካብ ዝርእዮ ኣትሒዘ ኩሉ ግዜ ኣብ ቀጻሊ ስራሕ እየ ዝርእዮ። ንሱ ኸኣ ዝተፈላለያ ናይ ኤርትራ ናይ ፖለቲካ ውድባት ነጻ ኮይነን ኣብቲ ኢትዮጵያ ዝገብሮ ነበረ ርክባት ኣብ በዓል ናይሮቢ ክገብሩ፣ ከምኡውን ብመድረኽ ደረጃ ዲፈረንት ናይ ፖለቲካል ግሩፕስ ዋላ ሲቪክ ሶሳይቲስ፣ ዩዝ ሙቭመንትስ እንዳዓደምካ ከምዚ ዓይነት ዕድላት ምፍጣር ናይ ብሓቂ ብቓላት ኣመስጊንካ እትገልጾ ኣይኮነን ማለት እዩ። ኩሉ ግዜ ኣምባሳደር ናብ ኣሜሪካ ክመጽእ ከሎ፣ ክረኽቦ ከለኹ፣ ክንዕልል ከለና እንታይ ይብለኒ? እቶም EYSን EYSNSን ከለና ክልተ ግሩፕስ፣ ሰሎሙን ኩሉ ግዜ ነዞም EYSNS ዘለዉ ኣሕዋትኩም ምስኣቶም ተዛረቡ፣ ተላዘቡ፣ ንዓኻትኩም ዝኾን ካልእ መሳለጥያታት ፋሲሊቲ ከዓ ባዕለይ ኩሉ ነገር ክኽእለኩም እየ ኢሉ ምኽርታት በኒ ማለት እዩ። ስለዚ ናይ ብሓቂ ዘፋቕር ኤርትራዊ ብዙሕ የለን። እንታይ ደኣ ኣብ ናይ ፖለቲካ ውድባት ክንሪኦ ከለና ሲ ሓሳባት እናምፀ ዝበታትነካ እዩ እሞ ነዚ ከምዚ ዝገብሮ ዘሎ ስራሓት ከየመስገንክዎ ክሓልፍ ኣይደልን። ናብዚ ናይ ሎማዓንቲ ቶፒክ ክንመፅእ ከለና ሓባራዊ ራእይ ኣብ ዲሞክራሲያዊ ምስግጋር እዩ ዝብል ኣርእስቲ ማለት እዩ። ፓነሊስት በዚ ምሳይ ሰለስተ ብጾት ኣለዉ። ንሳቶም ከዓ ሞባእ ካብ ኦንታርዮ፣ ካብ ኦታዋ፣ ካናዳ እያ። ፖሊሲ ካብ ስዊስ፣ ከምኡውን ወዲ ዓደይ ዳኒ ካብ ካሊፎርኒያ ኣሎ ማለት እዩ። መታን ነታ ቶፒክ ክትጥዕመልና ኢና ብዮሴፍ ክንጅምራ ኢና። Mistakes to avoid during transition፣ ክፍጸሙ ዘይብሎም ጌጋታት ኣብ እዋን ምስግጋር ትብል ብናይ ዩሱፍ ክንጅምር ኢና ማለት እዩ። ናይ ዳንኤል ድሒራ ኣብ ሳልሰይቲ ክነእትዋ ኢና። ሰላም ኩልኹም። ኣነ እቲ ምስጋና ኮፒ ፔስት ገብረ እየ፣ ብግዜ ክንቁጥብ ምእንቲ። ምክንያቱ ጉድእ እዩ። ምክንያት እዚ ከምዚ ዓይነት ኣጋጣሚ ኣገዳሲ ምዃኑ ኩልና ንርዳእ ኢና። ነዚ ዓይነት ዘሳለጡልና ወይ ከዓ ዘዳለውዎ ድማ ምስጋና ናይ ብሓቂ ይግበአኒ ይኽእል። ኮፒ ፔስት ኢለ ኣለኹ፣ ግን ብዙሕ ነገር ተዛሪበ ብዛዕባ እቲ ከም ኣነ እተን ዝነበራ እንታይ እዩ ድኽመታት ናይ ደንበ ፍትሒ ንዕኡ ከለሊ እየ ሓሲበ ነይረ፣ ግን ኩሉ ተዛሪብሉ እዩ። ዶክተር ዮሴፍ ኣብዚኣ እውን ለምለም ተዛሪባ እያ ብዛዕባኡ። ስለዚ ክዛረበለን ዝኽእል ነጥብታት ገለ ውሑዳት ገለ ክህልዋ ክእል ማለት እዩ። ግዜ ኣይክወስድን እየ፣ ካብ 5 ደቂቕ ንላዕሊ ኣይትኸውን እያ ማለት እዩ። ሓንቲ ደቂቕ ትብል ኣላ ሕጂ። ራእይ ከድልየና እዩ ከም ደለይቲ ፍትሒ። ንሕና ኣብቲ መሰጋገሪ መንግስቲ እቲ ራእይ ናትና ንጹር ክኸውን ክኽእል ኣለዎ። ሕጂ እዚ ራእይ እዚ ምስቲ ንሕና ናይ 2030 ድዩ ገለምታት ኢሎሞ ዘለዉ ናይ ኢኮኖሚ ቪዥን ምስኡ እውን ዝተኣሳሰር እዩ። ምክንያቱ ከም ቀንዲ ኮይኑ ክኸይድ ኣለዎ ኮይኑ ይስምዓኒ። ንኣብነት እንታይ ክሕዝ ኣለዎ እዚ ሰለስተ እዚ ቪዥን እዚ ኢልና ንግምቶ፣ እቲ ኢንተርናሽናል ዝኾነ ነገራት ዘለዎ ወይ ከዓ ንምሳና እውን ተወሳኺ ምስቲ ናትና ኩነታት ዝኸይድ። ንኣብነት ኣብ ኤርትራ እንታይ ዓይነት መንግስቲ ኢና ወይ ከዓ ክንመስርት ንደሊ ዘለና? ሓደ ትካላዊ መንግስቲ ናይ ሰለስቲአን ትካላት ዝኸዳሉ፣ እሱ ድማ ናይ ሓጋጊ ኣካልን ፈጻሚ ኣካልን ፈራዲ ኣካልን እዚ ዘለዎ መንግስቲ ነዚ ክምስርት ዝኽእል፣ እቲ ቪዥን ናትናስ ነዚ ክሕዝ ክኽእል ኣለዎ ማለት እዩ። ካልኣይቲ እቲ ዘሎ ዓንቃጺ ኣንጻር ሰብኣዊ መሰል ዝኸይድ ዘሎ ኣብቲ ስርዓት ዘይተኣወጀ እቶ እቶ ናይ 30 ዓመት ዝኸደ እሱ እውን ክእለ ክኽእል ኣለዎ ማለት ናጽነት ክህሉ ኣለዎ ማለት እዩ ኤርትራ። እታ ሳልሰይቲ ክትመጽእ ዘለዋ መሰላት ክንብል ከለና መሰል ናይ እቲ ኩሉ መሰል ኣብቲ ኢንተርናሽናል ሕጊ ዘሎ ክህሉ ኣለዎ። ኣብቲ ቪዥን ናትና ሲ ከነንጸባርቆ ክንክእል ኣለና። በዚ መሰረት ኢና ድማ ንሕና እንታይ ኢና ንደሊ ዘለና? ደንበ ፍትሒ ንብል ካብ ሃለና ብዝከኣለና መጠን ኣሳታፊ ዝኾነ ደንበ ፍትሒ ክኸውን ክኽእል ኣለዎ። ንኹሉ ዘንጸባርቕ ነቲ ሕብረተሰብና ዝኸውን ክኽእል ኣለዎ። እዚ ድማ ኣብ መደብ ጌርካ እስኻ ጸዊዕካ ንዓ ተሳተፍ ዘይኮነ፣ ኖ፣ ኣብቲ መደብ ከም ዝሳተፍ ኩሉ ኣካል ናይቲ መንግስቲ፣ ናይቲ ሕብረተሰብ ከም ዝሳተፍ ክንገብር ክንክእል ኣለና። ሕጂ ምስቲ እዚ እንታይ እዩ ማለት እዩ? ነቲ ቪዥን ክንሃርሞ እንተ ደኣ ደሊና ማለት እዩ። ምክንያቱ እቲ ንደልዮ ዘለና ንሕና ኤርትራ ናይ ኩሉ ንኹሉ እቲ ትማሊ ስሌማን ዝብሎ ዝነበረ ንኣብነት ዝተፈላለየ ናይ መንነት፣ ኣነ ምስ ዝሰማማዐ ናይ መንነት ክፋላት ኣሎ። መንነት ናይ ቦታ፣ ኣነ ኣብ ሓንቲ ቦታ ኣብ ሓንቲ ኮርነር ዓብየ ኣምሲ የምሲ የፃወት ምስ ኣዕሩኽተይ፣ እዚ መንነት እዩ ከማን ንዓይ። ምክንያቱ ሓንቲ እምንላ ሓንቲ ገለላ ገለምታት ብኡታት ዝልልየላ ነታ ቦታ እያ። መንነት ኣሎ። መንነታት እቲ እሱ ዝገለፆ ንዑ ምድጋም ኣድላይነት የብሉን። እሱ ኣብ ግምት ኣእቲኻ ነዚ መንነት እዚ፣ እዚ መንነታት እዚ ነቲ ሃገራዊ መንነት እዩ ዝኩሉ ዘብሎ። ኣብ ሃገር ዝፅርፈና ድማ ኣነን ሰሎሞንን ሙባእን ንህለና ኮፍ ኢልና ኣለና። ስለዚ ሃገራዊ ዝኾነ መንነት እውን ኣሎ። እዚ ነዚ ዘንፀባርቕ ክኸውን ክኽእል ኣለዎ። እቲ ቪዥን ናትና እቲ ንሕና ንሰርሖን ምስቲ ንጥፈት ናትና ክሳነ ዘለዎ ኮይኑ ዝስማዓኒ እዩ ማለት እዩ። እዚ እቲ ናተይ ርእይቶ ኣብቲ ቪዥን ክህሉ ዘለዎ ናይቲ መሰጋገሪ እዋን ንብሎ ዝሕዝ ክህሉ ክእል እዩ። ተወሳኺ እውን ክህሉ ክእል እዩ ኣብዚ ጉዳይ እዚ። ምክንያቱ ክጠቕሶ ዝግብኦ ብዙሕ እዩ ነይሩ። ዶክተር ዮሴፍ ጠቒስዎ ኣድላይነት የብሉ። Thank you. Thank you. ዝብሎ ዘለኹ። እቲ ሓንቲ ኣገዳሲት ኮይና ትስምዓኒ ድማ እቲ ንሕና ደንበ ፍትሒ ጸገም ኮይንዎ ዘሎ፣ ምናልባት ዶክተር ዮሴፍ ሓሊፍዋ ክኸውን ይኽእል እዩ፣ ግን ኣነ ትረኣየኒ ንሕና ከም ደንበ ፍትሒ እቲ ጂኦፖለቲክ ናይ ቦታና ይኹን ናይ ከባቢ ንዓና ዝጸሉሲ ጽቡቅ ጌርና ዶ መጽናዕቲ ኣለና ድዩ? ጽቡቅ ኣሎ ድዩ? እዚ ከም ታሽሙ ክንሕዞ ኣለና። ንሕና ብዛዕባ ጸላእቲ ወይ ከዓኒ ወላ ጸላእቲ ንበሎም፣ ግን ጎረባብቲስ ኣሸገርቲ ጎረባብቲ ኣለውና ኢልና ንግምት እንተ ደኣ ኮይንና፣ እሞ ዝኸይድ ዘሎ ሕጂ እዋን ከኒ ጽቡቅ ጌርና ዶ ነንብቦ ኣለና ኢና? ብጽፉፍ ዶ፣ ብጽቡቅ ጌርና ዶ ነንብቦ ኣለና? እዚ እውን ከም ምልክት ሕቶ ስለ ዝኾነ የድልየና እዩ። ንሕና እውን ኣብዚ ኣጸቢቕና መጽናዕቲ ከድሊ እዩ ማለት እዩ። ወይ ከዓ ኣረዳድኣ፣ ሓበራዊ ኣረዳድኣ ብዛዕባ እዚ ጉዳይ እዚ ከድልየና እዩ። ካልኣይቲ ነጥቢ ክዛረበላ ዝደሊ ድማ፣ ኣብቲ ናይ ቪዥን ናትና ነቲ ቪዥን ክንሃርሞ ንደልዮ፣ ገለ ሓገዝቲ ዝኾኑ ወይ ከዓ ሜካኒዝም ከድልየና እዩ መስለኒ። ቀንዲ ኮይኑ ዝስማዓኒ እቲ ናይ ዜናዊ ታሽሙ ዜናዊ ስራሕ ናይ ደንበ ፍትሒ እዩ። ከመይ ገይሩ ጥርኑፍ ኮይኑ ይኸይድ? ኣነ ሕጂ ከም ፕሮፖዛል ዘቕረባ ማለት እዩ። እዚኣ ብዛዕባ እዛ ጉዳይ እዚኣ ሓደ ሰንተር፣ ኣትሊስት ሰንተር ናይ ኢንፎርሜሽን ክህሉ ብክኢላታት ዝቖመ፣ ነዚ ሰንተር እዚ ከምቲ ዳታቤዝ ኢልዎ ዘሎ ዶክተር ተስፋ፣ ንዕኡ እውን ተስንዕ ምስቲ ዳታቤዝ ዝኸይድ ሓበሬታ፣ እዚ ድማኒ ነቲ ንደልዮ ዘለና ለውጢ ንዕኡ ኣብኡ ዝሃርም ክህሉ ኣለዎ ኮይኑ ይስማዓኒ። ሓደ ሰንተር ናይ ኢንፎርሜሽን፣ ናይ ሚድያ፣ ናይ ገለ ገለ ንበሉ። ሕጂ ምስተን ዘለዋ፣ ሕጂ ቆይመን ዘለዋ ወይ ክቆማ ዝሓስባ ዘለዋ፣ ምስአን ርክብ እንዳገበርካ ገለምታት ክኸውን ይኽእል እዩ ዝብል ግምት ኣለና። እዚኣ ሓንቲ ነጥቢ ክዛረበላ ይደሊ እየ ማለት እዩ። ከም ሳልሰይቲ ዝብላ ድማ፣ እታ ምስኣ ክትከይድ ኣለዋ ዝብላ ነገር እንተደኣ ኮይና ድማ ኣብቲ ናይ እወ፣ ኣብታ ናይ ደላይ ኣብ ንዕኡ ጋይድ ዝገብር፣ ከም እቲ ሓሳብ ንዕኡ ጋይድ ዝገብር፣ ማለተይሲ ኣጸቢቑ ኣድማዒ ዝኾነ ስራሕ ክሰርሕ ምእንቲ እንተ ደኣ ኮይኑ፣ እዚ ናይ ሶሻል ሚድያ ጸገማት ዘሎ ንዕኡ ክብዳህ ክከኣል ኣለዎ። ሕጂ ምስታ ሰንተር ክትዳሎ፣ ምስታ ሰንተር ክትተሓዛዘር፣ ክትተሓዝ ትኽእል እያ። እዚኣ እውን ግን ሶሻል ሚድያ ምኽንያቱ ናይ ውልቃዊ ነገራት ስለ ዝኾነ፣ ኣነ መፅኤ ድላይ ይዛረብ፣ ግን ፋሕ ከብል ይኽእል እዩ። ሕጂ ንዕኡ ናይ ሰንተር ሶሻል ሚድያ ድማ ፍሉይ ኣድህቦ ሂብካ ኣብኡ እውን ንዕኡ እውን ክትጥቀመሉ፣ ፖዚቲቭሊ ክትጥቀመሉ ምሕሳብ እውን ኣድላይ ኮይኑ ይስማዓኒ። እዚ እየ ክብል ዝደሊ፣ ወዲአ ኣለኹ። Thank you, thank you. ሕራይ፣ እታ ቀጻሊት ናብ ሞባእ ክትከይድ ማለት እዩ። ሞባእ ኣብ ምምዕባል ሓባራዊ ራእይ ኣብ መንጎ ኩሎም ኣካላት፣ building a consensus among all stakeholders እያ ትብል ቶፒክ ናቱ። የቐንየለይ ሰሌ፣ የቐንየለይ። ይስማዕ ኣለኹ ድዩ? ምኽንያቱ ሲ፣ ፕሮባብሊ ቅድሚ ናብቲ ካልእ ምኻድ ሲ፣ ቅድሚ ምጅማርና ሲ፣ ብዛዕባ ናይ መሪሕነት ክንዛረብ ጸኒሕና ነው። ፕሮባብሊ ምስኡ ከዓ ሲ ክንሓስቦ ዘለና መሪሕነት ክበሃል ከሎ ሲ፣ መራሒ ክበሃል ከሎ ሲ፣ ንውሱን ተርሚ ምዃኑ ከዓ ኣብ ግምት ኣይነእትዎን ኣለና። በቲ ዘሎ ኩነታት ንኸይድ ኣለና። ምኽንያቱ ኢሳያስ 30 ዓመት ስለ ዝገበረ፣ ሓደ መራሒ ተመፂኡ ከዓ 30 ዓመት ክፅንሕ እዩ። ሕጂ ኣነ መዓስ እየ ቦታ ክረክብ፣ መዓስ እየ መራሒ ክኸውን ዝብል እውን ዛራ ክመፅእ ዲኻ? ኣነ ይመፅእ እየ፣ ከምኡ ዓይነት ነገር መፅእ ኣሎ። ሕጂ ባይናሁ ሲ፣ ኣትሊስት በቲ ቅኑዕ ኣካይዳ ዝኸውን ነይሩ ሲ፣ ኣብ ኤርትራ ብውሕዱ ኣርባዕተ፣ ብውሕዱ ከዓ ክልተ፣ ምኽንያቱ ክልተ ተርም ዋላ 10፣ 20 ዓመት ኮይኑ ማለት እዩ። ስለዚ ነዚኦም ሰባት እዚኣቶም ዋላ ናይቶም ስልጣን ህርፋ ዘለዎም ሰባት እውን ኣትሊስት ግዜኦም ቦትኦም ሂብና እውን ሮታ ምወፁ ነይሮም ስጋዕ ሕጂ። ስለዚ ኣክቹዋሊ እታ ቶፒክ ኣብያ ነይራ ኣማኑኤል፣ ነዚ ቃልሲ ዝመርሕዎ እዩ ነይሩ እሞ፣ ንቃልሲ ምምራሕን ንሃገር ምምራሕን ከዓ ክልተ ዝተፈላለየ ቶፒክ ስለ ዝኾነ እንታይ ከብል ድየ? ኤኒወይ፣ እታ እዚኣ ምሳይ ክንገብራ ኢና ሕጂ። እዚኣ ግምት እንዳኣተናሲ ኩሉ ግዜ እውን ሪጋ ከም ዘለካ ተጸቢኻ ትበጽሖም ዘለካ ዕድል ከም ዘሎ ሲ ኣብ ግምት ነእትዎ እሞኒ፣ እቶም ዓቕሚ ዘለዎም ሕጂ ነዕርፎ እሞ ንሕና ከዓ ተማሂርና ኣብኡ ክንበጽሕ ከም ክሳይ ማለት እዩ። ካልእ ብዛዕባ ምስግጋር ናብ ዲሞክራሲ እያ ዝብል፣ ምናልባት ኣነ እዚኣ ከንብብ ከለኹ ሲ ኩላህና ሓሳብና ሲ ወይ ኣእምሮይ ሲ ኣብ ኣስመራ ወሲደ እያ። ሕጂ ኩላህና ኣብ ኣስመራ ከም ዘለና ውሰዱ። ሓደ ካብቲ ተስፋ ኣብ ሃገርና ኣቲና ሲ እዚ መሰጋገሪ እዋን ብኸመይ ጌርና ሓሊፍና እታ ንደልያ ኤርትራ ክንምስርታ ንኽእል ወይ እንታይ ዓይነት ህይወት ክህሉ ክእል ኣብ ኤርትራ። ሕጂ ናብኡ ንስወዶ እስኪ ካብቲ ዘሎ ጭንቀታት ኣብ ደንበ ተቃውሞ ድዩ ኣብ ደገ ድዩ ገለገለ። ሕጂ ሓደ ካብቲ ቪዥን ወይ ካብቲ ራእይ ተስፋ እዩ። ተስፋ ክህልወና ክኽእል ኣለዎ። ተስፋ ከዓ እንታይ እዩ እሱ? ብኸመይ ኢና ክንሰርሕ ንኽእል? ኣነ ናተይ ኣበርክቶ ሲ ኣብዚ እንታይ እዩ? ሕጂ ምናልባት እቲ ጽሑፍ ቁሩብ ነውሕ ክብል እዩ፣ ብዛዕባ ዲሞክራሲ ገለገለ ብዙሕ ክዛረብ ኣይደልን እየ፣ ግን ኩሉ ግዜ ኣብ ልብና ወይ ክንኣምነሉ ዘለና ዲሞክራሲያዊ ስርዓት ካብ ዲክታቶራዊ ስርዓት ዲሞክራሲያዊ ስርዓት ክንመጽእ ንኽእል ኢና። ካብ ዲክታቶራዊ ስርዓት ናብ ሰሚ ወይ ቁሩብ ከፊል ዝኾነ ዲሞክራሲያዊ ክንመጽእ ንኽእል ኢና። በንጻሩ ከዓ ነቲ ሓደ ወገን ከዓ ካብ ዲሞክራሲ ስርዓት እውን ናብ ዲክታተር እውን ክንመጽእ ንኽእል ኢና። ሕጂ ኣብዚ እንታይ ተራእዩ ናብ ካልኦት ሃገራት ዋላ ኣብ ቺሊ እውን ከም ክሳይ ከም ኣብነት ክንወስድ ንኽእል ኢና። እንታይ ደኣ ኣብዚ ተሳትፎ ናይ ህዝቢ ወሳኒ እዩ። ህዝቢ ብኸመይ ክሳተፍ ዝኽእል ወይ ኣብቲ ናይ መሰጋገሪ እዋን ሲ እንታይ እንታይ ክነማልኦ ክንክእል ኣለና ከምቲ ንደልዮ ስሙዝ ኮይኑ ንክሓልፍ እቲ ንደልዮ ነገራት ንክንበፅሕ እንታይ እንታይ ክነማልእ ክንክእል ኣለና ኣብ ዝብል ሕልፍ ሕልፍ ኢለ ክሳይ ክገብራ እየ። ሓደ ካብኡ እንታይ እዩ? ኩሉ ግዜ ኣብ ንህቦ ኣረኣእያና ኩሉ ግዜ ፖዚቲቭ ክኸውን ክኽእል ኣለዎ። ምክንያቱ ኩሉ ግዜ ክንዛረብ ከለና ሓቋፊ ክኸውን ክኽእል ኣለዎ። ኩሉ ግዜ ዝንፅል እንተኮይኑ፣ ኩሉ ግዜ ዘዋስ እንተኮይኑ፣ ኣብቲ ክፋል ሕብረተሰብ ፅቡቕ ኣረኣእያ ክህሉ ኣይክእልን። ስለዚ እቲ ኣብ እዋን ምስግጋር ዝህሉ ኣካል ኩሉ ግዜ ናይቲ ኩሉ ህዝቢ ክስታይ ምዃኑ ከረጋግፅ ክኽእል ኣለዎ። እቲ ህዝቢ ካብኡ ክኽእል ኣለዎ። ሕጂ ካብኡ እንታይ እዩ? ምናልባት ኣብ ከምዚ ዓይነት ክትብል ከለኻ ከዓ ዘይትገብሮ ዓይነት ነገራት ብዙሕ ከም ጃህራ ወይ ገለታት ኤክስፔክቴሽን ክፈጥር ይኽእል። ምክንያቱ ኣብ ከምዚታት ዓይነት ነገራት እቲ ክትገብሮ ትኽእል ነገራት እውን ብመጠኑ ክኸውን ክኽእል ኣለዎ። ዘይትገብሮ ነገራት ክኸውን ኮይኑ ኣብቲ ህዝቢ እውን ናይ ትፅቢት፣ ሃይ ትፅቢት ተኮይኑ ምስቲ ዘሎ ኣብቲ ኩነታት ተዘይከይዱ እቲ ህዝቢ ናብ ተስፋ ምቁራፅን ናብ ፍርሕን ናብ ምስጋእን ከይዱ ድሓር ከምቲ ንሪኦ ዘለና ብዙሓት ሃገራት ማለት እዩ። ስለዚ ከምኡ ዓይነት ነገራት ንኸይህሉ እውን ኣብቲ ትህቦ ወይ ኣብቲ ትገብሮ ዝኾነ ነገራት እውን ብዙሕ ብመጠኑ እውን ክኸውን ክኽእል ኣለዎ። ምክንያቱ ኣብቲ ህዝቢ ሃይ ኤክስፔክቴሽን መፂኡ ኢንፍሌሽን እውን ከይፍጠር ማለት እዩ። ካልእ ምምዕባል ጥምረት ወይ ከዓ ቢልዲንግ ኮሊሽን። ሕጂ ከም ኤርትራውያን ሲ ብሓንሳብ ክንሰርሕ ንክእል ኣለና። ጥምረት ስምረት ክህልወና ክኽእል ኣለዎ። ምክንያቱ ንሓንቲ ዓላማ ንሓንቲ ሃገር ኢና ንሰርሕ ዘለና። በበይንና እንድሕር ክንከይድ ተኮይንና ኣብዚ ክንርስዖ ዘይክእል ኩላህና no matter what እታ ሃገር ንኩላና እያ ትበፅሓና። ኩላህና ስቴክሆልደርስ ኢና። ሕጂ ነቲ ሓደ ኣዋሲንካ፣ ነቲ ሓደ ጓሲንካ፣ ነቲ ሓደ ገዲፍካ ወይ ነቲ ሓደ ዘይሓቋፊ ኣካይዳ እንድሕር ኮይኑ እቲ መሰጋገሪ እዋን ከምቲ ትደልዮ ክኸውን ኣይክእልን። ስለዚ እቲ መሰጋገሪ እዋን እሳ እያ እታ ክሪቲካል ማለት እዩ። ሓንቲ ሃገር፣ እታ ሃገር ናበይ እያ ትከይድ? ኲናት ድያ ትኣቱ ወይ ናብ ምዕባለ ድያ ትከይድ? እሳ እያ እታ ክሪቲካል ፖይንት። ስለዚ ኣብዚኣ ክንጥንቀቅ ክንክእል ኣለና። ተወሳኺ ምትሕብባርን ምትሕግጋዝን ከነማዕብል ክንክእል ኣለና። ምክንያቱ ኣብዚ ደገ ዘለና ኩላትና ኣብዚ ዘለና ካብ ዝተፈላለየ ኢና መፂና። ግን ሓንቲ ተራኽበና ነገር ኣላ። ኣብ ሃገርና ስርዓት ሕጊ ንምትካል እዩ። ኣብ ሃገርና ለውጢ ንምምፃእ እዩ። ንሕና ተመላላእትን ተደጋገፍትን ክንከውን ክንክእል ኣለና እምበር ነንሕድሕድና ተፃረርቲ ክንከውን የብልና። ምናልባት ዮሴፍ እውን ክጠቅሶ ፀኒሑ ማለት እዩ። ስለዚ ሕጂ ኣብቲ ትራንዚሽን ወይ ኣብቲ ናይ መሰጋገሪ እዋን ኩሎም ኣብቲ ሃገር ዘለዉ ባእታታት ዘለዎም ወይ ሶሻል ግሩፕስ ንብሎም ኣብቲ ዝኸይድ ዘሎ መስርሕ እጃም ከም ዘለዎም፣ ብፅሒት ከም ዘለዎም፣ ተሓቂፎም ከም ዘለዉ ከነረጋግፀሎም ክንክእል ኣለና። No matter what ክንደይ እዮም፣ ብዙሓት ድዮም፣ ውሑዳት ድዮም፣ ኣበይ ኣለዉ፣ ርሑቕ ድዮም፣ ብዘየገድስ። ብፍላይ ማይኖሪቲ ግሩፕ ንብሎም። ስለዚ እሶም ስቴክሆልደር እዮም። ስለዚ እዚ እውን ኣብ ግምት እቲና ክንከይድ ክንክእል ኣለና። በታ ሳልሰይቲ ዕድል ናይ ልዝብ ምፍጣር፣ ክሬቲንግ ዲያሎግ ስፔስ፣ ክንዘራረብ ክንክእል ኣለና። ክንመያየጥ ክንክእል ኣለና። ዲስካስ ክንገብር ክንክእል ኣለና። ተዘይተዘራሪብና፣ ዲስካስ ተዘይጌርና ኣብ መንጎና ምትእምማን ኣይመፅእን። ምዝርራብ ምትእምማን የምፅእ። ምትእምማን ተመፂኡ ከዓ ሓባራዊ ስራሕ የምፅእ። እቲ ዘምፅኦ ኤግዛምፕል ኣብ ከባቢ እንታይ ከይገብሮ እምበር ኣብ መንጎ ኢትዮጵያን ኣብ መንጎ ኤርትራውያን ዘሎ ፍልልይ ኩላና ንፈልጦ ኢና። ኣትሊስት ሓደ ሰብ ሓሳብ ኣምፂኡ፣ ሓሳብ ብዘየገድስ ኣብኣ ብዘይ ቆይቁ ነናትና ዝኾነ ኣረኣእያ ሂብና ክንወፅእ ክንክእል ኣለና። እዚ ሓደ ሰብ ናይ ኣረኣእያ ክሰርሕ ዝሓለፈ ግዜ ሪአ ነይረ ኣብ ናይ ከታተሊ ኣብ ናይ ትግራይ ኦንላይን ሲ ትግራይ ናበይ ዝብል ብዙሕ ክሳይ ምስ ነይሩ። ሕጂ እቲ ዘምፅኦ ዲስካሽን ንዓይ ክሳይ ኣይኮነን፣ ግን እቲ ቀራርብኦም እቲ ዝተፈላለዩ ኤክስትሪም ኢለ ክታይ ከሎ ሲ ሓደ ካብ ኢትዮጵያ ክነልግስ ኣለና፣ ሓደ ክንፀንሕ ኣለና ዝብል ከምፅዎ ከሎ እቲ ዲስካሽን እቲ ህዝቢ ክሰምዕ ከሎ ኣበይ ኢና ዘለና ክትብል ትኽእል ኢኻ ማለት እዩ። ሕጂ ንሕና ካብቲ ከነማዕብሎ ዝኽእል ኣብቲ ምስ እዋን ናይ ነንሕድሕድና ናይ ምስምማዕ ናይ ሓሳብ ፍልልይ ክህሉ ይኽእል። ናይ ሓሳብ ፍልልይ ተዘይህልወና እኳ ኣይምተቓለስና ዋላ ምስ ስርዓት ብሓንሳብ ንኾና ማለት እዩ። እቲ ዝተፈላለየ ሓሳብ ከም ሃብቲ ኮይኑ ተረዲእና ኣብዚ ኣብ ልዝብን ዲስካሽንን ክንኣምን ክንክእል ኣለና። ካልእ ኣብቲ ንገብሮ ልዝብ ዲስካሽን ፕሮባብሊ ናይ ሕሉፍ ተኾይኑ ኩሉ ግዜ ክሳይ ይፈጥር። በቢ ዝተፈላለየ ኢንፎርሜሽን ሓበሬታ እዩ ዘለና። ንቕድሚት እውን ብዙሕ ኣይወስደካ እዩ። ኣብቲ ንገብሮ ዲስካሽን፣ ኣብቲ ንገብሮ ኣኼባታት፣ ኣብቲ ንገብሮ ግን ንቕድሚት እንታይ ኢና ፅባሕ ሲ እንታይ ኢና እታ ኤርትራ ክትከውን ዝደልያስ እንታይ እያ? ሕጂ ኣብ ከምኡ ናይ ፊውቸር እንድሕር እቲ ዲስካሽን ኣብ ናይ መፃኢ ዘተኮረ እንድሕር ኮይኑ ናይ ምስምማዕ ተኽእሎ ኣለዎ። ኣብ ናይ ዝሓለፈ ታሪክ እንድሕር ትዛረብ ኮንካ ግን ንቕድሚት ኣይወስደካ እዩ። ኣብኡ ኢኻ ክሳብ ኣነ ነይረ ኣይነበርካን ከምዚ ሪአ ከምዚ ኣብኡ ኢኻ ክሳብ ትኸውን ማለት እዩ። ስለዚ ኩሉ ግዜ ኣብ ንገብሮ ዲስካሽን እውን ኤርትራ ካብዛ ሕጂ ዘላታ ሰዓት፣ ካብዛ ሕጂ ፋሉስ ኣብዛ ዓዲ ዘላ፣ ካብ ፅባሕ ሲ እንታይ እያ ክትከውን፣ ካብ ሎሚ ጀሚራ ሲ ኤርትራ እንታይ ክትከውን እያ? ድሕሪ ከምኡ ኮይኑ ነናህና ፅቡቕ ሓሳብ ክንምፅእ ኢና ማለት እዩ። ብዛዕባ ሃገሩ ሕማቕ ሓሲቡ ወይ ሕማቕ ዝትምነ የለን ማለት እዩ። ሕጂ ፅቡቕ እንድሕር ኮይኑ ከዓ ኣብ ምርድዳእ ክትበፅሕ ትኽእል ኢኻ ማለት እዩ። ካልእ ዝራብዓይ ክስታይ ቢልድ ኮንስቲቱሽን፣ ምናልባት እዚኣ ንዳንኤል ክገድፈሉ እየ፣ ሒዝዋ ስለ ዘሎ፣ ኣነ እውን ካብቲ ሓደ ክስታይ ማለት እዩ። ግን ኣብዚ ምምዕባል ወይ ከዓ ምድልዳል ዲሞክራሲያዊ ትካላት፣ ዲሞክራቲክ ኢንስቲቱሽንስ ኣብ ሃገርና እሱ ስለ ዘየለ ኢና መብዛሕትኡ ሕጂ ብዙሕ ፍርሒ ኣለና ኩላትና ኤርትራ። ለውጢ ተመፂኡ ኣብታ ሃገር ሲ ንቕፅል ዲና ወይ ከምዚ ንኸውን ዲና ዝብል ክሳይ ኣሎ። ምኽንያቱ ኣብ ሓንቲ ሃገር እዞም ትካላት እዚኣቶም ተዘይሃልዮም፣ ኮንስቲቱሽን ተዘይሃልዩ፣ ባይቶ ተዘይሃልዩ፣ ፈራዲ ኣካል ተዘይሃልዩ፣ ሚድያ ተዘይሃልዩ፣ ፖለቲካል ፓርቲ ተዘይሃልዩ፣ ሲቪክ ሙቭመንት ተዘይሃልየን፣ ማሕበራት ተዘይሃልየን፣ እንታይ ኢኻ ትኸውን? ነናብ ዋገንካ ኢኻ ትኸይድ፣ ነናብ ፀግዕኻ ኢኻ ትኸይድ። ምኽንያቱ ድሕነት ትደሊ ኢኻ ማለት እዩ። ኣነ ናብ ጓል ፀሃይ ትቐርበኒ እንተኾይና ናበይ እየ ክኸይድ? ምኽንያቱ ንሳ እያ ክሳይ ትገብረኒ ማለት እዩ። ግን ኣብ ዲሞክራቲክ ኢንስቲቱሽን ዘለዎ ኣብ ካናዳ ሕጂ ዝመጣ ኣሎ። ዝኾነ ነገር ተይተቢለሲ ናብ ኣሕዋተይ ገለ ኣይድውልን እየ፣ ናብ ፖሊስ እየ ዝድውል። ምኽንያቱ ክስታይ ኣሎ ማለት እዩ። ድሕነት ዝህበካ ነገር ኣሎ ማለት እዩ። ኢንስቲቱሽን ኣሎ ማለት እዩ። ስለዚ ኣብ ኤርትራ እዞም ከምዚኦም ዓይነት ነገር እንተደልዲልናዮም፣ ተሃኒፅናዮም፣ እዚ ዝረአ ዘሎ ሕጂ ምናልባት ዝፍርሓና ዘሎ ከምዚ ክመፅእ ከም ዝኸበ ክጠፍእ ይኽእል እዩ። ሰብ እውን ዋላ በቲ ዝተሓተ ኣብ ውድድር እውን ክቐርብ ኣይክእልን እዩ። ምክንያቱ ኣነ ሕጂ ሲ እታ ብሄረ እዩ ዝውክላ ወይ እታ ሃይማኖት እዩ ዝውክላ ኢለ ኣብ ምርጫ ተምፅእስ መን እዮም መርፀኒ? ብኸምኡ እውን ክተርፍ ይኽእል እዩ። ስለዚ ንሕና እንታይ ኢና ክንገብሮ ዘለና? ኩሉ ግዜ እዘን ኢንስቲቱሽን እዚአን ክምዕብላ ከም ዘለወን፣ ክድልድላ ከም ዘለወን፣ ኖ ማተር ዋት ብዘየገድስ፣ ኣብ ፖሊስ ገዛ ርእሱ ሕጂ ኣብ ኤርትራ ፖሊስ መሳርሒ ናይ ስርዓት እዩ። ፖሊስ ትርኢ ከለኻ ትሃድም፣ ከጭፍጭፈካ ወይ ከገድፈካ፣ ከእስረካ። ግን ፖሊስ ግን ኣብዚ ዓዲ ግን ኣብ ፖሊስ ኢኻ ትጎይ ዝኾነ ነገር ተመፂእካ ማለት እዩ። ሕጂ እዚ ኣብ ግምት እቲና እዘን ትካላት እዚአን ኣብ ምህናፅ ወሳኒ ተራ ኣለዎ ማለት እዩ። ኦኬ፣ ኤኒዌይ፣ ክሓልፎ እሞ ደሓን። ኦኬ፣ ኣብዚ ምስግጋር ንዝመፅእ ፍሉጥ እዩ፣ ኣብ ዝኾነ ንሪኦ ዘለና። ኣብ ምስግጋር ወሳኒ እዩ። ምኽንያቱ ገሊኡ ህዉኽ እዩ፣ ገሊኡ ኦቨርናይት ለውጢ ደሊ። ግን ወሳኒ እቲ ዝመርሕ ኣካል ከመይ ገይሩ ንዝመፅእ ናይ ህዝቢ ሕቶ ወይ ኣንሬስት ንብሎ፣ ሲቪክ ኣንሬስት ንብሎ፣ ከመይ ገይሩ ማኔጅ ይገብሮ? ኣብ ነንሕድሕዱ ፓኒክ ምዃን ዘይኮነ፣ ኣብ ነንሕድሕዱ ምውንጃል ዘይኮነሲ፣ ከመይ ገይሩ ማኔጅ ይገብሮ? ኣብኡ ከዓ ኣብኡ ብልሕን ዓቕምን ውሱን ማለት እዩ። ካልእ ተስኩርና እዩ ማለት እዩ። ብኻልእ ኣብ መሰጋገሪ እዋን ብዙሓት ጠቒስኩሞ ኢኹም። ዕርቅን ፍትሕን ወይ ነቲ ዝተበደለን ነቲ ዝበደለን ፍትሒ፣ ዕርቂ ተዘይጌርካ ኩሉ ግዜ እቲ ተበደለ ኣብቲ ዝመጽእ መንግስቲ ወይ ኣብ ዘሎ ኣካል ምትእምማን ኣይፈጥርን። ኩሉ ግዜ ምጥርጣር ክፈጥር። ስለዚ ወላ ብዓይኒ ሕጊ እንድሕር ርኢናዮ ነዞም ዝበደሉ እዞም ክሪሚናልስ ኣብ ሕጊ ከነቕርቦም ክንክእል ኣለና። ንሪኦ ኣለና ኣብ ካልእ ሃገራት፣ ኣብ ኢትዮጵያ ንሪኦ ኣለና። ስለ ዘይቕረቡ ክንደይ ነገራት ይፍጠር ኣሎ። ስለዚ ንሕና ዘመድካ ስለ ዝኾነ፣ ከም ስለ ዝኾነ ሲ ኣይበደለን ኣይገለልካ ሽፋን ምሃብ ዘይኮነ ሲ ንሕጊ ንፍትሒ ደው ተኢልና ፍትሒ ካብኣ እያ ትጅምር። ስለዚ እዚ እውን ኣብ ግምት ከነእትዎ ኣለና ማለት እዩ። ኦኬ። ካልእ ብዝተኻእለ መጠን ወታደር ወይ ሚሊተሪ ናይታ ሃገር ካብ ፖለቲካ ክርሕቕ ምስራሕ። ካብቲ ፖለቲካዊ ህይወት ወታደር ምሕላው ሃገር፣ ምሕላው ቅዋም እዩ እምበር፣ ኣብ ፖለቲካ ሃገር ኢንቮልቭ ዝገብር እንተኾይኑ፣ ኩሉ ግዜ ሓደገኛ እዩ፣ ኣብታ ሃገር እውን ምርግጋእ ኣይመጽእን። ካልእ ናይ ጾታ፣ ምናልባት ኣብዚ ዓይነት ኩሉ ግዜ ኣብ ዝኾነ ነገር ሰምዕ ሲ፣ መራሒ ኣለና ዶ? መን እዩ ክመርሓና? መን እያ ክትመርሓናስ ኣይንብልን ኢና። ደቂ ኣንስትዮ ክመርሓ ከም ዝኽእላ። ተራ ደቂ ኣንስትዮ ኣብ ሰውራ ፕላን ሆቴል ኣብ ዛዕባ ዘራሪ ኣብዚ ሕጂ ኣብ ግምት ከነእትዎ ክንክእል ኣለና። ሶሪ፣ ላብ ሰበይቲ እምበር ለባም ሰበይቲ ላዝም እዩ። ስለዚ ለባም ሰበይቲ ድሕሪ ኣላትካ እቲ ገዛ ኩሉ ግዜ ክስታይ ይብልካ። ሽግር የለን። ሽግር የለን። ሽግር ባህሉ ኩሉ ግዜ ግን ዝልፍል ትፈትሖ ማለት እዩ። ሕጂ ከምኡ ዓይነት ነገራት ኣብቲ ምስግጋር እዋን ከም ገዛና ጌርና ዓብየ ስለ ዝኾነ እምበር ከምቲ ገዛና ማለት እዩ። ስለዚ ኣብዚ እውን ኣብ ግምት ከነእትዎ ኣለና ማለት እዩ። ካልእ እታ ናይ መወዳእታ ደሓን ክሳብ ትገብር፣ ኣብታ ናይ ፖለቲካል ፓርቲ፣ ፖለቲካል ፓርቲ ወይ ውድባት ኣብ ምስግጋር እዋን ዓብዪ ተራ ኣለዎ። ኣንተ ኣብዚ፣ ኣብቲ እወ ኢለ። ምኽንያቱ ብምንታይ እዩ እቲ መለክዒና? ሓንቲ ሲ ተድምዕ ድያ ኣይተድምዕን ሲ መለክዒ የብልና። ግን ስቴክሆልደር እዩ። ብፅሒት ኣለዎ ናብታ ሃገር። ስለዚ ከነሳትፎም ክንክእል ኣለና። እስኺ ኣየድማዕኽን ወይ እስኺ የብልክን ድሕር ኣብ ክሳይ መፂና፣ እቲ ንደልዮ ውፅኢት ክንበፅሕ ኣይንኽእልን። ኣብ መወዳእታ ኢሌክሽን ራይት። ኣብ መወዳእታ ንኩሉ እንታይ ክንገብር ኣለና? መሰጋገሪ መንግስቲ ከይድና ንሓደ ዓመት እዩ፣ ንክልተ ዓመት እዩ። ብድሕሪኡ ዘሎ ምርጫ እዩ። ኣብ ቅዋማዊ መንግስቲ ምስጋር እቲ ምርጫ ሕጋውን ፌር ዝኾነ ዓይነት ከይደንጎኻ፣ ተደንጒኻ ናቱ ኢምፕሊኬሽን ኣሎ፣ ተቐልጢፍካ እውን ናቱ ክስታይ ኣሎ። ስለዚ ግምት ወሲድካ ከዓ ኢሌክሽን ምግባር እዩ ዝብል። ስለዚ ምናልባት እዚኣ ክሕፅረን እዚኣ እያ እታ Thank you, ሙባ። ሓዞ፣ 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 ሓዞ። ውሒዱ ዶ መሰልና ዝገሃሶ፣ ክብርታትና ብፍላጥ ዝደምሰሶ። ሓዞ፣ ሓዞ፣ ሓዞ።